ሰላም ተኸታተልቲ ቻነልና ክሊኒክ ዕግበት ከመይ ኣለኹም ሎማዓንቲ እውን ከምቲ ልሙድ ንዓኹም የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ ኣብ ናይ ሎማዓንቲ መደበይ ንደቂ ተባዕትዮ ብጣዕሚ ኣገዳሲ መደብ ሒዘልኩም መፅእ ኣለኹ ብፍላይ ብዙሕ ፍቕሪ ጀሚርኩም ዘይተሳኽዐልኩም ደቂ ተባዕትዮ ስለምንታይ ከም ዝኾነ ክንርኢና ናይ ሎማዓንቲ መደበይ ብዋናነት ዘልዕሎ ብደቂ ኣንስትዮ ዘንዕቐኩም ሰለስተ ነገር ክንርኢና ፈለማ ግና ነዚ መደብ ላይክ ብምግባር ጀምርዎ ነዚ ቻነል ሼር ሰብስክራይብ ብምግባር ድማ ዝተፈላለዩ ናይ ፆታዊ ርክብ ናይ ጥዕና ናይ ፍቕርን ሓዳርን ኢንፎርሜሽን ትረኽብሉ ቻነል ስድራ ሁኑ እስካብ ናይ መደበይ ፍጻመ ምሳይ ጽንሑ ሰናይ ጸንሒት ፈለማ ኣብዚ ሓደ ደቂ ተባዕትዮ ደቂ ኣንስትዮ ገንዘብ ጥራሕ እየን ዝፈትዋ ክብሉ ሰሚዕኹም ትኾኑ ኢኹም ደቂ ኣንስትዮ ግና ካብ ናይ ጁባ ኻርጉድን ላዕሊ ዝደሊኦ ብጣዕሚ ብዙሕ ነገር ኣሎ እዚ ድማ ተባዕታይነት እዩ ሓቂ ንምዝራብ ካፊ ኣቲኹም ኮፍ መበሊ ስሒብኩም ቅድሚ ኮፍ ምባልኩም ኣካየዳኹም ርኤን ጥራሕ እዚ ተባዕታይ ወዲ እዩ እዚ ድማ ድኹም ወዲ እዩ ኢለን ወሲነን ወዲአን ኣለዋ ድኹም ወዲ ማለት ንባዕሉ ክብሪ ዘይብሉ ጽኑዕ መርገጽ ዘይብሉ ደቂ ኣንስትዮ ክሕጉስ ኢሉ መንነቱ ዝስእን ወዲ ድኹም ወዲ ይበሃል ስለዚ ድኹም ወዲ ከይትኾኑ ነዚ ኢለ ድማ ኣብዛ መደበይ ሰለስተ ዝሕብረልኩም ነገራት ኣለዉ እዞም ቀፂለ ዝሕብረልኩም ሰለስተ ነገራት ኣባኹም እንተሃልዩ ብደቂ ኣንስትዮ ትነዓቑ ኢኹም እቲ ቀዳማይና ግዳስን ክትውስን ትጽገም እንተኮይንካ እዩ ቆፀረ ሒዝኩም ናበይ ንኺድ ክትብላ እንተለኻ ከምቲ ሕርቓ ትፈልጥ ዶ ኣብዚ ሓደ ደቂ ተባዕትዮ ነዚ ትገብርዎ ንዕአን ክትሕግሱ ብሉፅ ወዲ ክትበሃሉ ሓሲብኩም ከም ዝኾነ ይርድአኒ እዩ ግና ንዕአን ዝህበን ትርጉም ፍልይ ዝበለ እዩ ናበይ ንኺድ ኢልካ ክትሓታ እንተለኻ ንሳ ዝርዳእ እንታይ እዩ እዚ ወዲ እዚ ንምውሳን ቦታ ክመርፅ ዝጽገም እንተኮይኑ ጽባሕ ከመይ ኢሉ እዩ ስድራ ክመርሕ ከመይ እዩ ኣብ ህይወትና ኣብ ዘጋጥሙና ፀገማት ሓሊፉ ከስግረና ዝኽእል ኢለን እየን ዝሓስባ ደቂ ኣንስትዮ ኣብ ውዕለአን ብዙሕ ውሳነታት እንዳሕለፋ እየን ዝውዕላ ናብ ቆፀሮ ክመፃ እንተለዋ ግና መራሒ ክትከውን ኣለካ ስለዚ ተባዕታይ ኩን ተባዕታይ ትልም ኣለዎ ሎማዓንቲ 11 ሰዓት ኣብዚ ቦታ እዚ እንራኸብ በላ ስለዚ ወስን ኣይትሕተታ ቆራፅ ተባዕታይ ኩን ተኻልኣይ ብደቂ ኣንስትዮ ዘንዕቐካ ጠባይ ድማ ከም ደቂ ኣንስትዮ ስምዒታትካ ምቁፅፃር እንተኣብይካ እዩ ንሰን ደቂ ኣንስትዮ እየን ብተፈጥሮአን የንፀርፅራ እየን ብወርሓዊ ፅግያት ሆርሞናት ምልውዋጥ ስምዒተን ይለዋወጥ እዩ ኣብዚ ግዜ ንስኻ እውን ምስኣ ተንፀርፅር እንተኮይንካ ልክዕ ከምኣ ትኽውሪ እንተኮይንካ ኣበይ ከይዳ ክትዕርፍ ትኽእል ካፊ ኣቲኹም ኣሰሳይ ዘንጊዕኒ ኢልካ ክትንፀርፅር መገዲ ተዓፃፂኡ ፖለቲካ ሓሚቑ እንዳበልካ ኣብ ቅድሚኣ ተንፀርፅር ትበኪ እንተኮይንካ ንሳ ተሓስቦ ኖ እዚ ወዲ እዚ ድኹም እዩ ኣብ ህይወትና ዘጋጥም ፀገማት ተፃዊርዎ ዝሰግር ወዲ ኣይኮነን ኢላ ክትሓስብ ትኽእል እያ ተባዕታይ ከም እምባ ጽኑዕ ክኸውን ኣለዎ ዓለም ዋላ እኳ ተተገልበጠካ እውን ንቕንቕ ዘይትብል ወዲ ክትከውን ኣለካ ንሳን ተፈሪሓ ንሳን ተጨኒቓ ካባኻ ክትሰምዖ ትደሊ ቃላት ኣጆኺ ርግእ በሊ ኣነ ኣለኹልኪ ዝብል ቃላት ክኸውን ኣለዎ እምበር ንስኻ እውን ምስኣ ክትንፀርፅር ክትጭንቕ የብልካን ዘማርር ወዲ ደቂ ኣንስትዮ ኣይደልያን የፅልአን እዩ ምክንያቱ ድማ ወዲ ናይቲ ሓዳር መራሒ ወዲ ዓንዲ ትገዛ እምበር ብፀገማት ዝጉዳእ ብፀገማት ዝስበር ዘንፀርፅር ወዲ ክኸውን ስለዘይብሉ እዩ ስለዚ ፀገማት ተፃዊርካ ሕለፎም ንፀገማት መፍትሒ ከተናዲ ኣለካ ምስአን ክትንፀርፅር ክትጭንቕ ኣብ ትጅምረሉ ግዜ ምስኣ ትፈላለየሉ ግዜ ሽዑ እዩ ብኣኣ ትነዓቐሉ መዓልቲ እዛ መዓልቲ እያ ኮታስ ድኹም ወዲ ክትኮን የብልካን እቲ ሳልሳይ ብደቂ ኣንስትዮ ዘንዕቐኩም ድማ ኩሉ ሻዕ ኣይትረኸበላ እዚ እቲ ቀንዲ ናይ ድኹም ወዲ መፍለይ እዩ ሙሉእ መዓልትኻ ንዓኣ ትህባ እንተኮይንካ ቴክስት ምስ ለኣኸት ኣብ ውሽጢ ሰከንድታት መልሲ ትመልሰላ እንተኮይንካ ኣብዚ ግዜ ዋጋኻ ይወርድ እዩ ኩሉ ሻዕ ናፃ እንተኮይንካ ኣብ ፅውዕካ ግዜ እንዳጉየኻ ትኸደላ እንተኮይንካ ብውሽጣ እዚ ወዲ እዚ ስራሕ የብሉ እንድዩ ዕላማ የብሉ እንድዩ ህይወቱ ባዶ ድዩ ኢላ ንዒቓ ትካልና ንዓኣ ዓንዲ ህይወትካ ጌርካ ነብስኻ ምውዳቕካ ፈቲኽኒ ዶ ፅቡቕ ድየ እንዳበልካ መረጋገፂ ምልማ ድኹም ወዲ ይገብረካ እዩ ስለዚ ንቓሕ ወርቂ ንባዕሉ ክባር ዝኾንሉ ምክንያት ብቐሊሉ ስለዘይርከብ እዩ ደቂ ኣንስትዮ ኣድህበአን ክትሰርቀን እምበር ከም ኣገልጋሊአን ክትኾነለን ኣይደልያን ደቂ ኣንስትዮ ስራሕ ዝሰርሕ ዕላማ ዘለዎ ሕዚ ቢዚ እየ ፀኒሐ ክድውለልኪ ዝብል ወዲ እየን ዝደልያ ከም ከልቢ ኣብ እግራ ደቂሱ ዝውዕል ወዲ ኣይፈትዋን ስለዚ ተባዕታይ ይኹን መራሒ ስድራ ኢኻ ኩሉ ሻዕ ትርከብ ወዲ ኣይትኹን ክትምኖ ኢኻ ስለዚ ደቂ ኣንስትዮ ክፍትናኻ ቴክስት ኣብ ዝፅሕፋልካ ግዜ ኣብ ውሽጢ ሰከንድታት ምምላስ ስራሕ ከም ዘይብልካ የርኢ እዩ ንስራሕኻ ግዜ ኣድህቦ ከም ዘይትህብ የርኤን እዩ ኣብ ከምዚ ዓይነት መንገዲ እንተሃሊኻ ቀልጢፍካ ውፃእ
ምክንያቱ ድማ ድኹም ወዲ ከም ዝኾንካ ትፈልጠሉ መንገዲ ስለ ዝኾነ እዩ ብሓቂ ሰብኣይ ክትኮነላ ከም ዘይትኽእል ትነግራ ኣለኻ ስለዚ ነዚኦም ምስራና ካብዞም ዝበልክዎም ነገራት ድኹም ወዲ መግለጽታት ወፂኹም ብሓቂ ተባዕታይ ንምዃን ነዞም ቀፂለ ዝሕብረልኩም ነገራት ክትገብሩ ኣለኩም እቲ ቀዳማይ ዓንዲ ህይወትካ ቀይሮ ዓንዲ ህይወትካ ስራሕካ ዕላማኻን እምነትካን ይኹን ንሳ ናብ ዓለምካ ተምጻእ እምበር ንስኻ ህይወትካ ገዲፍካ ናብ ናታ ዓለም ይትእተው ስራሕካ ስራሕ ቅርሺ ኣክብ ንነብስኻ ማሕሾ ህይወትካ ቀይር ሽዑ ንሳ ስለምንታይ ጠፊእኻ ኢላ ክትመጸካ እቲ ካልኣይ ኣይኾንን ወይ ድማ እምቢ ምባል ልመድ ንኹሉ ነገር እሺ ትብል እንተኮይንካ ይትኽበርን ትጸልኦ ነገር እንተሃልዩ እዚ ኣይኾንን ነዚ ኣይደልን በላ ዶብ ይሃልኻ ዶብ ዘለዎ ዓድን ዶብ ዘለዎ ወድን ይዝኽበር ኖ ነዚ ኣይደልን ክትብላ እንተለኻ ከተኽብረካ እቲ ሳልሳይ ብደቂ ኣንስትዮ ዘኽብረካ ድማ ወስን ወይ ድማ ምራሓያ ካብ ሎማዓንቲ ጀሚርካ እንታይ ክገብር ዝብል ሕቶ ከይተሓታ ዋላ ተጋገ ወስን ቦታ ምረጽ ሰዓት ምረጽ ትልመውፅእ መራሕ ይኹን መራሕ ዘይብላ ጓል ኣንስተይቲ ጥርሓ እያ እቲ ራብዓይ ሰሚዕታትካ ውሕጥ ኣቢልካ ስቕበል እንትድብረካ እንትኸፍአካ እንተተጨኒግካ ስቕበል ኣይተንጸርጽር ጸገም እንተገጢሙካ ብዛዕባ መፍትሒታቱ እምበር ብዛዕባ ጸገም ኣይትሕሰብ ጽኑዕ ወዲ ምዃንካ ርእያ ኣብዚ ግዜ እዩ ጅግና ኢኻ ትብለካ ኣብዚ ሓደ ደቂ ኣንስትዮ ተባዕታይ ጠፊኡ ዝብላሉ ዘለዋ ምክንያት ነዚ እዩ ኣብዚ ሓደ ደቂ ተባዕትዮ ሓማይ በኻይ ወይ ድማ ድኹም ወዲ ስለ ዝኾነ እዩ ንስኻ ግና ካብዚኦም ፍልይ በል ኣይትውደቐላ ግና ክብራ ፍተዋ ግና ኣይትንበርከኸላ ነብስኻ ክብራ ኮታስ በዓል ዕላማ ውድኹን ሽዑ ደቂ ኣንስትዮ ናትካ ክኾና ዘይፍንቅልኦ ነገር ይህሉን ካብ ድኹም ወዲ ናብ ተባዕታይ ተቐየር እቲ ምርጫ ናትካ እዩ ሕዚ ክትውስን ኣለካ ይትረፍዶ ምሳኻ ህይወት ክትምስርት ትደሊ ጓል ኣንስተይቲ ድኹም ወዲ እንተኮይንካ ወለድኻ እውን እዚ ወዲ ኣነ ድየ ወሊደዮ ምባሎም ኣይተርፍን ስለዚ ድኹም ወደይ ትኹን ተባዕታይ ኩን እዞም ጠባያት እንተሃልየምኩም ብሕዚትኩም ግደፍዎም ተባዕታይ ኩኑ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ክወስድሉ ነዚ መደብ ላይክ ሼር ምግባርኩም ከይርሳዕ ንቻነልና ሼር ሰብስክራይብ ብምግባር ድማ ዝተፈላለዩ ናይ ጾታዊ ርክብ ናይ ጥዕና ናይ ፍቕርን ናይ ሓዳርን ኢንፎርሜሽን ትረኽብሉ ቻነል ስድራ ኩኑ ብኻሊእ መሃራይ መደብ እስካብ ንራኸብ ሰላምን ጥዕና نقولاتنا يعني